መዋእል ትንበር ተወሊዓ። ከትክተበላ ሰግም ከበሳ መርዛም ኣራዊት ከም ዘይምለሳ ሕንጽጽ ኣላ ካብ ውሽጢ ከርሳ ሓላል ባይታናስ ንሳያ ፈውሳ። ጅግና ኢኻታ መኽበር ውርሻ ወሃብ ጸጋ ሃቦም በትሕሻ። ከትክተበላ ሰጉም ከበሳ መርዛም ኣራዊት ከም ዘይምለሳ ሕንጽጽ ኣላ ካብ ውሽጢ ከርሳ ሓላል ባይታናስ ንሳያ ፈውሳ። ጅግና ኢኻታ መኽበር ውርሻ ወሃብ ጸጋ ሃቦም በትሕሻ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ኤርትራ ዘይተነግረ እምበር ዘይተገብረ ጅግንነታዊ ቅያን ዛንታን የለን ክበሃል ብተደጋጋሚ ይስማዕን ይጸሓፍን እዩ። እዚ ኸኣ ሓቂ እዩ። ብፍላይ ኣብ ግዜ ብረታዊ ቃልሲ ዝተፈጸመን ምእንቲ ናጻን ሓራን ሃገር ንምፍጣር ኣብ ዝተኻየደ ቃልሲ ዝተራእየ ብእኩብ ይኹን ብውልቂ ዝተፈጸመ ጅግንነት ማእለያ የብሉን። እዚ ጥራሕ ዘይኮነ፣ እቲ ሓደ ጅግንነት ከደንጽወካ ጸኒሑ ካብኡ ዝገድድ ካልእ ቅያ ድማ ጎፍ ይብለካ። ብሓጺሩ፣ ሃገረ ኤርትራ ዛንታ ቅያን ጅግንነትን ተወፋይነትን ጽንዓትን ተበጃውነትን ብብዝሒ ዝተራእየላን ገና እውን ዝፍጸመላን ዘሎ ሃገር እያ እንተበልና ምግናን ኣይኮነን። ንሎሚ ክቡራትን ክቡራንን፣ ኣብ ዛዛሚ ኲናት ንሓርነት ካብ እተፈጸመ መቑጸሪ ዘይብሉ ቅያን ጅግንነትን ንሎሚ ካብ ሰነዳት ህዝባዊ ግንባር ሓርነት ኤርትራ ፈቲሽና ካብ ዝረኸብናዮ ዛንታ ከነቕርበልኩም ኢና። ሰናይ ምክትታል። ኣይተለምዶ ከም ቀደምካ ኣብ ልበሎ ዕረፍ ሕልና ንፋስ የሕጽሮ። ብዓወት ዝለል ናብ መዓስከሩ ኣብ ኢድ ክሓዞ ረኣጸሩ። ከምኡ ይመስል ኣሎ። ብግርማይ ወልደጊዮርጊስ መንከኒኖ። እታ ካብ ሳሕል ጀሚራ ምስ መጋባይ ዝተሰርዐ ኩሉ ኣባል ከርተት እናበለት፣ ምስ ንብረት ምግብናን ካልእን እናተላግዐት፣ ብዘይ ዝኾነ ጽገና ስራሓ ከየቋረጸት፣ ካብታ ሓይሊ ዘይተፈለየት ራድዮ ምግብና እናተባህለት እትጽዋዕ ራድዮ፣ ሽዑ እውን ኣብ ሓደ ገረብ ተንጠልጢላ ድምጻ ተስምዕ ነበረት። እቲ ንጋንትኡ ሻሂ ከፍልሓሎም፣ ነቲ ዒግ ዝብል ዝነበረ ትኪ ናብ ሃልሃልታ ንምቕያር ብእግሩ ተደቢሩ፣ ሕቖኡ ናብ ባይታ ነቒቱ፣ ካብ ሳምቡኡ ኮምራ ትንፋስ እናውጸአ፣ ኡፍ! ኡፍ! ብምባል ዝቃለስ ዝነበረ መጋባይ ግምት ኣይሃባን። ካልኦት ኣባላት በብጉጅለ ኣብ መውዓሊኦም ትሕተ ባይታዊ ገዛ ማለት ኣንደር ኮይኖም ካብታ ሬድዮ ዝቃላሕ ዝነበረ ቃላት፣ ልዕሊ ኩሉ ድማ ነታ ምሕራር መላእ ኤርትራ ምቕራቡ እተተስፉ፣ "ሓንቲ ቅላዕ ተሪፋ፣ ሓንቲ ጽፍዒት" እትብል ናይቲ እዋን እቲ ህብብቲ ደርፊ ማዕረ እታ ራድዮ ይደጋግምዋ ነበሩ። ካብ ኩላቶም ከኣ ኣዛዚ ናይቲ ሓይሊ ቀሺ ፍልይ ዝበለ ስምዒት ነበሮም። ዓንደ ብርሃን ፍስሃየ ካብ ብስሙ ብስምታ መጋድልቱ ዘጥበቑሉ ቀሺ እትብል ሳጓ እዩ ዝፍለጥ። ብሰንኪ መውጋእቲ የማነይቲ እግሩ ክንቀሳቐስ እንከሎ ኣካላቱ ናብ የማን ዝዝንብል ነዊሕ በዓል ጽሙእ ነብሲ እዩ። እታ ደርፊ ንድሕሪት ናብ 1979 ተመሊሱ ምስቲ ሽዑ ዝነበረ ኩነት ዝመሳሰል ፍጻሜታት ኣዘኪራ ብሓሳባት ሃው ኣበለቶም። ኣብ 1978 መብዛሕትኡ ቦታታት ኤርትራ ሓራ ኮይኑሉ ኣብ ዝነበረ እዋን፣ "ናጽነት ክልተ ቃድራ እየን ተሪፈና" ዝብል ቃላት ብተጋዳላይ ይደጋገም ነበረ። እንተኾነ ሕብረት ሶቭየት፣ ኩባ፣ የመን ዝርከበአን ሃገራት ንስርዓት ደርጊ ገዚፍ ንዋታውን ሰብኣውን ቁጠባውን ሓገዝ ብምብርካት ካብተን ክልተ ቃድራ ናብቲ ሄልካ እትብገሰሉ ሳሕል መሊሰንኦም። ነዚ እናዘከረ ካብቲ ተገምሲሱሉ ዝነበረ ኣብ ባይታ ዝተነጽፈ መዳቕስኡ ብድድ በለ። ልክዕ ከምታ ራድዮ ምግብና ምስኣታቶም ከርተት እትብል ሳንዱቕ ጥይት ነይራቶ እያ። ኣብታ ሳንዱቕ ካብ ዝተደርደራ መጻሕፍቲ ስትራቴጂካዊ ምዝላቕ ንሰሚናር ዝተዳለወ መጽናዕቲ ዝብል ኣርእስቲ ዘለዋ ናይ 1979 መጽሓፍ ኣውፂኡ ነቲ ኣብ ዝባና ዓሲሉ ዝነበረ ደሮና ብየማናይ ኢዱ ነጊፉ ክገናጽላ ጀመረ። ህዝባዊ ኩናት ዝብል መእተዊ ጽሑፍ ድሕሪ ምንባቡ ናብ ዝተናውሐ ኩናት ዝብል ኣርእስቲ ብምስግጋር ድማ ነዚ ዝስዕብ ቃላት ኣንበበ። ሓፋሽ ህዝቢ ኤርትራ ዘካይዶ ዘሎ ህዝባዊ ኩናት ዝተናውሐ ንኽኸውን ዘገድድ ምኽንያት ሓደ ኣብ ትሕቲ መግዛእቲ ንነዊሕ እዋን ተዓምጺጹ ዝነበረ ህዝቢ ካብ ባዶ ስለ ዝጅምር ዝኣክል ወተሃደራዊ ሓይሊ ደሊቡ ነቲ መግዛእታዊ ሰራዊት ክዕብልሎን ናይ መወዳእታ ወሳኒ ጽፍዒት ከውርደሉን ኣብ ዝኽእለሉ ዝለዓለ ደረጃ ንኽበጽሕ ናይ ነዊሕ ዓመታት መሪር ናይ ቃልሲ ተመክሮ ክሓልፍ ናይ ግድን ኣድላይ እዩ። ስትራቴጂካዊ ምዝላቕ ድማ ሓደ ንኡስ ሓይሊ ክገጥሞ ተቐሪቡ ንዘሎ ዓቢ ሓይሊ ብታህዋኽ ምግጣም ጥቕሚ ስለ ዘየምጽኣሉን ቀልጢፉ ክድርዕሞ ስለ ዘይክእልን ነዚ ዓቢ ሓይሊ ኣብ ዝጥዕሞ ቦታን ግዜን ገጢሙ ምእንቲ ክስዕሮ ገለ ሓራ ቦታታት ብምግዳፍ ዝወስዶ ናይ ግዜ ምርካብን ሓይሊ ምዕቃብን ምጥርናፍን ኣገባብ እዩ። ኣብዚ ክንጸር ዝግብኦ እዚ ናይ ምዝላቕ ግዜ እዚ እቲ ንኡስ ሓይሊ ካብ ናይ ምክልኻል ናብ ናይ ምጥቃዕ መድረኽ ንምስግጋር ዘካይዶ ናይ ምቅርራብ ግዜ እዩ ዝብል ጽሑፍ ኣንበበ። እቲ ጽሑፍ ብድሕሪ እዚ ንኣገዳስነትን ረብሓታትን ስትራቴጂካዊ ምዝላቕ ይዝርዝር። ቀሺ እቲ ኩሉ ምስ ብጾቱ ዝሓለፎ ናይ ዓመታት መስገደልን ወራራትን ኣብዚ ክልሰ ሓሳብ እዚ መሰረት ዝገበረ ምንባሩ ብምግንዛብ ርእሱ ብምንቕናቕ ፋጻ ሓዊሱ ኣላ ህዝባዊ ግንባር ብምባል ንውጥን መራሕቲ ህዝባዊ ግንባር ብልቡ ኣድነቖም። እቲ ንሱን ብጾቱን ዓሪዶምሉ ዝነበሩ ግንባር ደቀ ምሓረን ረጊጾሞ ዝነበሩ እዋንን 1991 ድማ ናይ መወዳእታ መድረኽ ምዃኑ ብምርዳእ መጥቃዕቲ ዝብገሰላ ሰዓት ኣመና ተሃንጠየ። ነታ ሓንቲ ጽፍዒት እያ ተሪፋ፣ ሓንቲ ርግሒት እትብል ደርፊ ኸዓ ብዓውታ ደጋገማ። ቀሺ ነቲ ዓሪድሉ ዝነበረ ግንባር ማለት ካብ ጎቦ ሰሰብ ተበጊሱ ንኣፈልባ ድሕሪት ገዲፉ ናብታ ኣባታት ሕረት ኣቢሉ ብእንዳ ደቆ ገይሩ ናብ ዓዲ ሃርም ካብኡ ብጉራዕ ሓሊፉ ንማይ ዕዳጋን ውጡሕን ንድሕሪት ገዲፉ ንደቡብ ገጹ ብምጥዋይ ብኽሊ ዓውታ ኣቢሉ ክሳብ መዓያ ዝዝርጋሕ ጥውይዋይ ድፍዓት ከም ተንቀሳቓሲ ስእሊ ብዓይሊ ሕልንኡ ሸፈፊልዎ ሓለፈ። ካብቶም ከም ኣጻብዕቲ ኢዱ ዝፈልጦም ድፍዓት ሳሕል ብኣቃውምኡ ዝተፈለየ ስብርባር መሬትን ኣኻውሕን ዝበዝሖ ብምዃኑ ንምጥቃዕን ምክልኻልን ኣጸጋሚ ከም ዝኸውን ኣይሰሓቶን። እዚ ግንባር እዚ እቲ ናብ ኣስመራ ኣዝዩ ዝቐረበ ናይ መወዳእታ መከላኸሊ ዕርዲ ብምንባሩ ጸላኢ ጽኑዕ ዕርዲ ሃኒጹ ሽሾ ሰራዊትን ኣጽዋርን ዝርግረገሉ እዩ። ነቲ ግንባር ከደልድልን ከመሓይሽን ዓመት መመላእታ ሰሪሕሉ እዩ። በዚ ድማ ካብ ቀዳማይ ክሳብ ሳልሳይ መስርዕ ድፋዓት ብጽኑዕ ሃዲሙ እንተላይ እቲ መውዓሊ ቦታ እውን ካብ ከቢድ ብረት ከውሊ ከም ዝህልዎን ንምንቅስቓስ ከም ዝምችእን ገይሩ ሃኒጽዎ እዩ። ኣብ ርእሲኡ ጸረ ሰብን ታንክታትን ነተጉቲ ከም ግራት ዓተር ብጻዕጊ ዘርእሉ ነበረ። ነዚ ብምዝካር መራሕ ሓይሊ ቀሺ ንመስዋእቲ በለሉ እምበር ሓንሳእ ስንኻ ንኺስካ እንተተበጊስካ ከም ኩሉ ጽንኩር ቦታታት ዝስገር እዩ ኢሉ ሓሳቡ ዛዘሞ። እቲ ዝካየድ ውግእ ድሎ ብድሎ ክኸውን ጽቡይ ነበረ። ምኽንያቱ እቲ ብወገን ህዝባዊ ግንባር ዝግበር ዝነበረ ምድላዋት ምንቅስቓስ ከበድቲ ብረታትን ታንክታትን ምምሕያሽ ቦታታትን ካብ ጸላኢ ክውል ኣይነበረን። በዚ ድማ ወተሃደራት ጸላኢ ኣብ ቀጻሊ ተጠንቅቕን ሓለዋ ቀጽልን እዮም ዝነበሩ። ወተሃደራት ጸላኢ ክግምትዎ ዘይክእሉ ናይ ሰራዊት ህዝባዊ ግንባር ብልጫ እንተነይራ ሓንቲ እያ። እቲ ውግእ መዓስ መዓልትን ሰዓትን ከም ዝጅምር። 18 ግንቦት 1991 ኩሎም ሓለፍቲ ተኣኪቦም ከጥቅዕዎ ዝነበሮም ቦታታት ፈሊጦም፣ ንሳቶም ብግዲኦም ንታሕተዎት ሓለፍቲ ንጹር መረዳእታ ብምሃብ ምድላዋቶም ኣጸፊፎም ነበሩ። ቀሺ እታ ዝብህጋ ዝነበረ ዕለት ጠበቕ ምባላ ማዕረታ ሃረር ዝብላ ንግደት ዓዶም ሰርዓ። ኣባላት ሓይሊ ቀሺ እውን ንወሳኒ መጥቃዕቲ ክትብገሱ ኢኹም ምስ ተባሃሉ ሃሞምን ቀልቦምን ኣብ ምጽፋፍ ዕጥቆም፣ ምውልዋል ብረቶም፣ ምቕራብ ተተኳስን ካልእ ዘድሊ ንብረትን ኮይኑ መገባይ ዝሰርሖ መግቢ እውን ብስሩዕ ይምገብዎ ኣይነበሮን። መዓልቲ ተበገስ ሰንበት ነበረት። ወተሃደራት ጸላኢ ነዛ ዕለት እዚኣ ከም መዓልቲ ዕረፍቲኦም ዝወስድዋ። ኣቑሑን ኣስቤዛን ንምግዛእ ናብ ዕዳጋ፣ ክዳውንቶም ንምሕጻብ ናብ ሩባ፣ ጸሎቶም ንምዕራግ ናብ ኣብያተ ክርስቲያናትን መሳጊድን ዝኸዱላ መዓልቲ እያ። ዝተረፉ ድማ ኣብ ፍጹም ተዛኒኦም ነይሮም። ሰንበት 19 ግንቦት ሰዓት 10 ቅድሚ ቀትሪ ጸሓይ ሙሉእ ዝባና ናብ ኩሉ ኣብ ዘባጽሓትሉ ረፋድ ኣጽዋራት ከቢድ ብረት፣ ታንክታት፣ ሞርታራትን ረሻሻትን ህዝባዊ ግንባር ብዝተዋሃደ ቅኒት ኣብ ዝባን ጸላኢ ከም ብርቱዕ ክራማት ክሃርም ጀመረ። መዳፍዕ ናይ ጉልባብ ስርሑ ኣብ ዘብቅዓሉ ድማ እቶም ብልዑል ድልውነት ናብቲ ዘጥቅዕሉ ቦታታት ከቋምቱ ዝጸንሑ ኣጋር ተዋጋእቲ ብጉያ ዘዘሊሎም ናብ ዕርድታት ጸላኢ ተደቕደቑ። ሓይልታት ኣብቲ ቀዳማይ መዓልቲ ንቐዳማይ ድፋዓት ማለት ጎቦታት ሰሰብ፣ ኣፈልባ፣ ክሳብ ዕርድታት ሕረትን ካልኦት ቦታታትን ተቖጻጺረን ንጸላኢ ናብ ጎቦታት ዓዲ ሃርም ክጽግዓ ቀሰብኦም። በርቃውነትን ሃንደበታውነትን ናይቲ መጥቃዕቲ ንጸላኢ ዘሸበረ እዩ ነይሩ። እዚ ብየማናይ ግንባር ማለት ብወገን ኣፈልባ፣ ዓደ ብዑር፣ ማዕረባን ጉራዕን ዝጀመረ ውግኣት ነቲ በዓል ቀሺ ዝነበርዎ ግንባር ዘይትንክፍ ብምንባሩ ቀሺ ንሓይሉን ካልኦት ብየማነ ጸጋሙ ዝነበሩ ሓይልታት ክፍለ ሰራዊት 70ን ነቲ ብግብሪ ዝፈልጥዎ ውግእ ከም ተዓዘብቲ ብክሻፋ ክዕዘብዎ ወዓሉ። ንሓደ ዝበዝሐ ዕድሚኡ ኣብ ውግእ ዘሕለፈ ተጋዳላይ ብኾፍካ ውግእ ካብ ምዕዛብ ንላዕሊ ዘጽልእ ነገር የለን። እቲ ኣብ ጎልጎል ሓመስ ዝካየድ ዝነበረ ታንክ ብታንክ ብርቱዕ ግጥም ነቶም ካብ ማዕዶ ዝዕዘብዎ ዝነበሩ በዓል ቀሺ ሻቕሎት ክፈጥረሎም ግድን ነበረ። ኣብ ከምዚ ኩነታት ወይ ናብቲ ውግእ ምጽምባር ወይ በቲ ዘለኻዮ ሸነኽ ውግእ ክጅመረልካ ኢኻ ትህዋኽ። እዚ ስምዒት እዚ ኣብ ውሽጢ መብዛሕትኦም ኣባላት ሓይሊ ቀሺ ሰሪጹ ነበረ። ክላእ፣ በዚ ዳ መዓስ ኢና ክንጅምር? ንሕና በዚ ጸቕጢ እንተ ንገብር እኮ ምሰለጠ ዝብል ቃላት ካብ ኣባላት እታ ሓይሊ ተደጋጊሙ ይስማዕ ነበረ። ኣብ ካልኣይ መዓልቲ ሰራዊት ጸላኢ እቲ ህዝባዊ ግንባር ዝፈነዎ መጥቃዕቲ ናይ መወዳእታን ደምሳስን ምዃኑ ተገንዚቡ ብኸቢድ ስምባደን ናይ ቅብጸት ስምዒትን ዝተሓድጎ ቦታታት ከምልስ ተሃላለኸ። ኣብቲ ከም ካልኣይ ዕርዲ ዘደልደሎ ቦታታት ኮይኑ ካብ ዝተፈላለየ ግንባራትን ኣብ ኣስመራ ከም ትሕጃ ኣቐሚጥዎ ዝጸንሐ ሰራዊትን ሓይሊ ደሪቡ ብጽኑዕ ተኸላኸለ። በዚ ኸዓ እተን ብድሮ መጥቃዕቲ ዝጀመራ ኣሃዱታት ህዝባዊ ግንባር ገስጋሰን ብመጠኑ ተዓጊቱ፣ ኣብ የማናይን ማእከላይን ግንባር ዝኣተዋ ኣሃዱታት ምድፋእን ምንስሓብን ኣብ ዝበዝሖ ሓያል ናይ ምርብራብ ውግእ ተጸምዳ። ነቲ ውግእ ዝመርሑ ዝነበሩ ኣዘዝቲ ሰራዊት ህዝባዊ ግንባር ነቲ ኩነታት ብምግምጋም እቲ ብጸጋማይ ግንባር ተዳልዩ ናይ ምጅማር ፊስካ ክንፈሓሉ ዝጽበ ዝነበረ ሰራዊት ስርሑ ክጅምር ትእዛዝ ኣመሓላለፈ። ሓንቲ ካብቶም ብጸጋማይ ክንፊ ተሰሊፋ ዝነበረት ኣሃዱ ሓይሊ ናይ ቀሺ ማለት ሳልሰይቲ ሓይሊ ካልኣይቲ ቦጠሎኒ ናይ ብርጌድ 71 ክፍለ ሰራዊት 70 እያ። ኣዘዝቲ ቦጠሎኒ ምሕረት ኣብ ተኸስተ ሃይወይን ካልኣዩ ሚካኤል ገብሩን ንቐሺ ጸዊዖም ናይ 0 ሰዓት ከም ዝኣኸለ ድሕሪ ምሕባር ብቐዳምነት ብሃንደበትነትን ተርግእን ነቲ ኣብ ቅድሚኦም ዝነበረ ድፋዕ እትደፍርን እተፍርስን ሓይሉ ምዃና ምስ ነገርዎ ቀሺ እቲ ዝኸፍሎ መስዋእትን መውጋእትን ዘይኮነ ነዚ ዓብዪ ሃገራዊ ዕማም ንምፍጻም ሓይሉ ብምምራጻ ፍናን ተሰሚዕዎ ገጹ ከም ፋኑስ ተኾልዐ። መጥቃዕቲ ጸጋማይ ክንፊ ዝጅምረሉ ሰዓት ልክዕ ፍርቂ መዓልቲ እዩ ዝነበረ። ከቢድ ብረት ህዝባዊ ግንባር ነቲ ድፋዓት ንዝተወሰነ እዋን ድሕሪ ምድብዳቡ ቀሺ ዝመርሓ ሓይሊ ከም ኢራብ ዘዘሊላ ነቲ ካብ ደብዳብ ከቢድ ብረት ንምኽዋል ክሳዱ ዝሓብአ ሰራዊት ጸላኢ ህሩግ በለቶ። ቀሺ ከም ምኩር ተጋዳላይ እቲ ሓለፍቱ ዝሃብዎ ሓበሬታ ሓፈሻዊ ውጥን ኮይኑ ጉዳይ ትግባርኡ ንዕኡን መራሕቲ ጋንታታትን ከም ዝምልከት እዩ ዝፈልጥ። ንሰለስቲኦም መራሕቲ ጋንታታቱ ኣኪቡ ነብሲ ወከፎም ዘጥቅዕዎ ቦታን ኣተኣታትዋኦምን ድሕሪ ምሕባር ዝሓሸ ዝብልዎም ሓሳብ እንተሎ ክሰምዕ እዝኑን ልቡን ከፊቱ ናብ ገጻቶም ብኣተክሮ ተዓዘበ። ቅድሚ ንሳቶም ርእይቶ ምሃቦም ግን ቀሺ መበገሲ ዝኸውን ሓሳብ ኣቕረበ። ስምዑ፣ ነዚ ቅድሜና ዘሎ ቦታ ከም ኣጻብዕቲ ኢድና ኢና ንፈልጦ። ኣዘዝቲ ቦጦሎኒ ሓቢሮም ኢና ዘለዉ መእተዊ ቦታ ጽብቕቲ መጥነኒት እኳ እንተኾነት፣ ኣብኣ ተረግሪጉ ዘሎ ጸረ ሰብ ነተጉቲ ግን ኣየሕልፈናን እዩ። ቅድሚ ንሕና ናብ ድፋዕ ጸላኢ ምጽጋዕና፣ ነተጉቲ ብዝፈጠርዎ ድምጺ ጸላኢ ክነቅሕ እዩ። እቶም ብቐዳምነት ጠኒኖም ናብቲ ድፋዕ ክበጽሑልና እንደልዮም ምሩጻት ኣባላትና ድማ ኣብኡ ክተርፉ እዮም። ስለዚ ናብ ሸነኽ ጸጋም ቁሩብ ብላዕ ኣቢልና ፍጥነት ሓዊስና ንጸላኢ ክንድቕደቖ ይሓይሽ። ነዚ ክንገብር ግን ከምቲ ዝተሓበረና መዳፍዕ ድምጹ ክሳብ ዝሃጥም ክንጽበ ኣይኮናን። ድሕሪ ተኹሲ መዳፍዕ ክንኣቱ እንተኾይንና፣ ጸላኢ ክሳዱ ኣቕኒዑ ክርእየናን ኣብታ ጎልጎል ክሰሃለናን ስለ ዝኾነ፣ መዳፍዕ እናደብደበ ናብቲ ድፋዕ ክንጽጋዕ ዝሓሸ እዩ። በለ እሞ እንደገና ርእይቶኦም ተጸበየ። ሓደ ካብ መራሕቲ ጋንታታት ስዉእ ተስፋይ ወረደ፣ እዛ ዝተባህለት ሓሳብ ሙሉእ ብሙሉእ እሰማምዓላ እየ። ብቐዳምነት ጋንታ ሒዘ ክኣቱ ድማ ድልው ኣለኹ ክብል ገለጸ። ሓደ መራሕ ጋንታ ግን ምስ ተኹሲ መዳፍዕ ክንኣቱ እንተኾይንና ካብ ብጾትና ዝትኮስ መዳፍዕ ኣይልክመናን ዶ? ክብል ስክፍትኡ ገለጸ። እቲ ስክፍታ ልክዕ እዩ ነይሩ። ቀሺ ግን ከምዚ ክብል መለሰሉ። እዚ ዝበልካዮ ሓቂ እዩ። እንተኾነ ንሕና ኣብ መገዲ እነጥፍኦ ግዜ ኣብቲ ናይ ደብዳብ ግዜ እንተኾይኑ ጸላኢ ከይረኣየና ክንጽግዖ ንኽእል። ናብ ድፍዑ ኣብ እንቐርበሉ ግዜ ኣነ ብሬድዮ ኣቋርጽ ዝብል ሓበሬታ ብቕጽበት ከመሓላልፍ እየ። መዳፍዕ ምስ ኣቋረጸ ጸላኢ ርእሱ ምስ ኣቕንዐ ካብ ንጠንን እዛ ኣገባብ እዚኣ ተዋጻና እያ ክብል ደምደመ። ኩላቶም ድማ ኣብ ሓሳቡ ረዓሙ። ናይ ተኹሲ ሰዓት ኣብ ምቕራቡ ጋንታታት በብመሳርዐን ተሰለፋ። እቶም ክህንጠዩ ዘርፈዱ ተጋደልቲ ቃታ ንምስሓብን ቦምባታት ንምድርባይን ኮታ ነቲ ወተሃደር ኮንካ ከም ጥዑም ሙዚቃ ንኽትሰምዖ እትሃርፎ ድምጺ ናይ ዝተፈላለየ ብረታት ንምስማዕ ተሃንጠዩ። ከም ኩሉ ወተሃደር ከኣ ክሳብ ጥይት ኳሕ እትብል ናይ ውሽጢ ተርባጽ ዘይትተርፍ እያ። ደብዳብ መዳፍዕ ወገን ጀመረ። ቦምባታት ብልዕሊ በዓል ቀሺ ብብርቱዕ ሹሽታን ፋጻን እናሓለፈ ኣብ ድፋዕ ጸላኢ ከቢድ ሂምታ ፈጢሩ፣ ጽዑቕ ትክን ደሮናን ኣብ ዝፍጠረሉ ዝነበረ ህሞት፣ እቲ ምኩር ተዋጋኣይ ቀሺ ግዜ ከጥፍእ ኣይደለየን። ሰዓቱ ሓንሳብ ርእይ ኣቢሉ፣ ነታ ኣብ ጸጋሙ ዓትዒቱ ሒዝዋ ዝነበረ ሬድዮ ርክብ ኣንቴናኣ ናብ ሰማይ ኣቕኒዑ፣ "ያላ ተበገስ!" ዝብል ተሪር ትእዛዝ ሂቡ፣ በቲ ሓንካስ ኣካይድኡ ሕሉም ሕሉም ከውለ ኸውልን እናመረጸ መሪሕዎም ተዓዝረ። ከምቲ ሓሳቡ መዳፍዕ ህርመቱ ከየቋረጸ ቀሺ ብዘይ ገለ ክሳራ ምስ ሙሉኣት ኣባላቱ ናብ ድፋዕ ጸላኢ ተጎዝጎዘ። ናብቶም ነቲ ውግእ ዘወሃህዱ ዝነበሩ መራሕቲ በጠሎኒኡ ኸኣ፣ "ተኹሲ ኣቋርጽ! ኣቋርጽ! ነኺሰ እየ! ኣቋርጽ እብለካ ኣለኹ! ነኺሰ እየ!" ዝብል ዝደጋገም መልእኽቲ ብቕጽበት ኣመሓላለፈ። መራሒ በጠሎኒኡ ሃይወይ እውን ከምታ ዝበሎ ንኣባላት ከቢድ ብረት ብቕልጡፍ ተኹሲ ደው ከብሉ ሓበሮም። እቶም ላዕለዎት ሓለፍቲ ነገራቱ ደንጺዎም ንሃይወይ፣ "መዓስ ዳ ነኺሱ?" ክብሉ ብኣድናቖት ሓተትዎም። "ምስታ ቀዳመይቲ ቦምባ እዩ ዓሊቡ" ክብል ሓጺር መልሲ ሃቦም። ተኹሲ ከቢድ ብረት ድሕሪ ምቁራጹ፣ ሓይሊ ቀሺ ኣብ ድፋዕ ጸላኢ ተደቕዲቓ፣ ኣብ ሓጺር ግዜ 16 ወተሃደራት ቀቲላ፣ ነቶም ካልኦት ኣህዲማ ነቲ ቦታ ተቖጻጸረቶም። እቲ ብጸረ ሰብ ነታጒ መሕለፊ ዘይነበሮ ዕርዲ ጸላኢ በዚ ጥበብ እዚ ብዘይ ክሳራ ተሰግረ። ሓይሊ ቀሺ ኣብዛ ናይ መጀመርታ ግጥም ብዘይካ መሓመድ ዝስሙ ቀሊል መውጋእቲ ዘጋጠሞ ኣባላ ካልእ ዝተተንከፈ ኣይነበራን። በዛ ሓይሊ እዚኣ ዝጀመረ ምድፋርን ምፍራስን ድፋዓት ጸላኢ ድማ ናብ ኩለን ቦጦሎኒታትን ብርጌዳትን ልሒሙ ሙሉእ ግንባር ሳቮያ እናበለ ነቲ ብ19 ግንቦት ዝጀመረ ገስጋስ ኲናት ኣበርቲዑ ቀጸሎ። ህዝባዊ ግንባር ዝኸፈቶ መጥቃዕቲ ብቐሊሉ ንድሕሪት ዝምለስ ከም ዘይኮነ ዝገምገሙ ኣዘዝቲ ሰራዊት ደርግ ካብ ኣስመራን ዝተፈላለየ ግንባራትን ሰራዊት እናደረቡ ዝኸፈሉ ከፊሎም ግስጋሰ ህዝባዊ ሰራዊት ንምዕጋት ኣበርቲዖም ክከላኸሉ ፈተኑ። ሓያል ጥምጥም ድማ ሰዓበ። ሓይሊ ቀሺ ዝርከብኦም ኣሃዱታት ጸጓሮ ንምሓዝ ፈቲነን እኳ እንተነበራ፣ ሰራዊት ጸላኢ ግን ገቲሩ ሓዘን። ንጸጓሮ ተጸጊዐንኣ ክሓድራ ድማ ግድነት ኮነ። ከም ግጥም ኩዕሶ እግሪ ኣብ ውግእ ዕረፍቲ ንውጻእ ዝበሃል የለን። ተዋጋእቲ ውግእ ከቋርጹ ዝግድዶም ስዕረት ወይ ምድኻም ወይ ድማ ባህርያዊ ኩነታት እዩ። ክንዲ ዝኾነ ክልቲኦም ተጻረርቲ ምስቲ ናይ ክልተ መዓልታት ውግእ ተተናኺፎም ብምንባሮም ንጸላም መንጎኛ ገይሮም ዕረፍቲ ብምውሳድ ኣብ መት ውግኣቶምን ኣኽለማዮምን ምትዕርራይ ኣተሓሕዛ ቦታታትን ክገብሩ ሓደሩ። ከምዚ ዝዓይነቱ ከቢድ ኲናት ብቐሊሉ ክዝሕል ዘይሕሰብ ብምዃኑ ንጽባሒቱ መን ተበግሶ ይወስድ ቅድድም እዩ ዝኸውን። ሰዓት 5 ወጋሕታ እቶም ዳርጋ ከይደቀሱ ዝሓደሩ ሳልሰይቲ ሓይሊ ትርከቦም ኣሃዱታት ቦጦሎኒ 2 ናይ ብርጌድ 71 ክፍለ ሰራዊት 70 ደርሆ ሰዓቱ ኣኺሉ ክንቁን ተኹሲ ክጅምሩን ሓደ ኾነ። ናይ ጸላም ውግእ ዝያዳ ኣብ ድፍዑ ኮይኑ ንዝከላኸል ሰራዊት እዩ ዘርብሕ። ሓይሊ ትኣቱ፣ ሓይሊ ትድረብ፣ ፍኹስ እናበልካ ኣለዉ ዝበሃሉ ላህመት ዝኾኑ ተጋደልቲ እናኸፈልካ ምስቲ ብየማነ ጸጋም ታንክ ብታንክ ይኹን ሰብ ምስ ታንክ ዝተሓማመልሉ ዝነበሩ ግጥማት ብምውሃድ ጸጓሮ ንጽባሒቱ ሰዓት 10 ረፋድ ኣብ ትሕቲ ቁጽጽር በዓል ቀሺ ኣተወት። መትሓዝ ጸጓሮን ካልኦት ኣገደስቲ ቦታታትን ህዝባዊ ሰራዊት ንቕድሚት ክግስግስ ደራኺ ኩነት ፈጠረ። ድሕሪዚ ጸላኢ ዝባኑ እዩ ሂቡ። ንደቂ ኣምሓረ ራሕሪሑ ዝባናት ኣውሊዕ ጸሩ ብምድያብ ከም ህበይ ኣብቲ ተረተር ክኹደም ተቐሰበ። ሳልሰይቲ ሓይሊ፣ ሓይሊ ቀሺ፣ ድሕሪቲ ኣብ ጸጓሮ ዘካየደቶ ብርቱዕ ግጥም ስዋኣታ ብግቡእ ቀቢራ፣ ውግኣታ ናብ ሕክምና ኣፋንያ፣ ካብ ሰራዊት ኢትዮጵያ ዝረኸበቶ ጉስማጥን ማይን ኣካፍያ ከብዳ ድሕሪ ምዕንጋል፣ መንገዲ ተረኣምኒ ሒዛ ነቲ ብኡ ዝነፍጽ ዝነበረ ጸላኢ ክትስዕቦ ትእዛዝ ተዋህባ። ቀሺ ነቲ ኣብ ምስባር ድፋዕ ይኹን ዝሓዝካዮ ድፋዕ ኣብ ምክልኻል ካብኡ ናብኡ ሕልፍ ዝበለ ግደ ዝነበሮ ሓደ ካብ መራሕቲ ጋንታታቱ ተስፋይ ወረደ ኣዕሪፉ ክጸንሕ እሞ ኣብ ከባቢ ኣስመራ ኣብ ዝካየድ ብርቱዕ ውግእ ክኣቱ ስለ ዝደለዮ ብልኡኽ ኣምሲሉ ናብተን ብድሕሪት ኮይነን ዝተሓጋገዛ ክፍልታት ናይቲ ቦጦሎኒ ሰደዶም። እንተኾነ ሓይሊ ቀሺ ዓራቱ ሓሊፋ ኣብ ጎላጉል ኩርባርያ ምስ በጽሐት ሓንትን ናይ መወዳእታን ኣብ ምዝዛም ኲናት ካብ ጸላኢ ዝተተኮሰት ቦምባ ሞርታር ነቲ ኣብ ሩባ ተዛንዩ ማይ ዝሰትን እግሩ ዝሕጸብን ዝነበረ ተስፋይ ወረደ ተማሊኣ ተዓዝረት። ዑስማን ሽፋ ሓደ ካብ ገዳይም መራሕቲ ሓይሊ ናይታ ቦጦሎኒ ድማ ኣብታ ተወሊዱ ዝዓበየላን ናብ ገድሊ ዝተሰለፈላን ኩርባርያ በጺሑ፣ "እዚኣ መዳሕንተይ ዝተቐብረላ ኣብረኽቲ ዓዲ" እናበለ ብወኒ ክዋጋእ እንከሎ እታ መዳሕንቱ ዝተቐብረትላ ዓዲ ዝባኑ ውደቐላ። ገለ ኣሃዱታት ንድባርዋን ተረኣምንን ክዕጸፋ እንከለዋ፣ ሓይሊ ቀሺ ግን ምስተን ናብ ኣዛይሐን ጎርባዓትን ዝተጸግዓ ኣሃዱታት ኮይና ምስቲ "ዓሻስያ ገበጣ ክሳብ ዝውዳእ ይጻወት" ዝብል ዕላማ ሒዙ ዝዋጋእ ዝነበረ ጸላኢ ትደራገም ነበረት። ዕለት 23 ናብ መንጉዳ ንምድያብ ክሳብ ሰዓት 11 ናይ ለይቲ ግጥም ተኻየደ። ዝባን መንጉዳ ድማ ብተጋደልቲ ተታሕዘ። ብድሕሪዚ ኩለን ኣሃዱታት እንተላይ ሓይሊ ቀሺ ምስ የማነ ጸጋማ ብምትእስሳር ኣብ ዝባን መንጉዳ ክሓድራ ትእዛዝ ተዋህበን። ጸላኢ ከም ኣፍ ዑንቂ ጸቢብዎ መውፅኢ ኣብ ዝሰኣነሉ ህሞት ካልኣይ ኣብዮታዊ ሰራዊት ብራድዮ "ብሰላም ክኸይድ ሕደጉኒ" ዝብል ፈነወ ኣመሓላለፈ። ብቐንዱ እውን ምብትታንን ህድማን መራሕቲ ስርዓት ኢትዮጵያ ኣጋጢሙ ብምንባሩ እቲ ሰራዊት ሽሙ ከም ዝጠፍኦ ንህቢ ዝርግርግ ኣትይዎ ነበረ። ስለዚ ድማ ዝኾነ ወተሃደር ነብሱ ብዛዕባ ምድሓን ጥራይ ክሓስብ ጀመረ። ሓይሊ ቀሺ ንኣስመራ ብሸነኽ ጸጋም ማለት ብዳዕሮ ጳውሎስን ቤት መኻእን ኣቢላ ንጸላኢ ጭሩኡ ሒዛ ዝማረኽ ትማርኽ ንዝፍትን ድማ ዕምሩ ተሕጽር ነበረት። እንተኾነ ጸላኢ ካብዘን ዝተጠቕሳ ዓድታት ከይወፀ እንከሎ ህዝቢ ዘን ዓድታት ከም ማዕበል ብድድ ኢሉ ዓይኒ ይብለይ ስኒ ይብለይ ንጸላኢ ፈንጢሱ ተጋደልቲ ኣትዮም ኣሕዋትና ኣትዮም እናበለ ናብቲ ተጋደልቲ ዝበጽሕዎ ቦታ ተፈርሸሐ። ሓይሊ በዓል ቀሽን ካልኦትን ጸላኢ ዓንጻ ዓንጾ ንማዕጾ ከይሰሃሎም ብምስጋእ ንጸላኢ ንምርባሹ ብዘይድሌቶም ጠኒኖም ውትፍ በልዎም። ሓይለ ቀሺ ነታ ብህይወቶም ክርእይዋ ሕልሚ ዝነበረት ኣስመራ ጫፋታ ክርእዩ ጀመሩ። ጫፍ ኣስመራ ምርኣይ ማለት ድማ ምሕራር መላእ ኤርትራ ምርግጋጽ ማለት ምዃኑ ኣይሰሓትዎን። እቲ ቀደም ኮማንድስ ዝነበረ ኣብ 1975 ናብ ህዝባዊ ግንባር ዝተሰለፈ ኣዛዚ ቦጦሎኒ ሃይወይ ነቲ ወተሃደር ኮይኑ ዝተዓለመሉን ዘገልገለሉን ጎላጉል ሰምበል ደው ኢሉ ድሕሪ ምዕዛብ ናብ መራሕ ሓይሊ ቀሺ ገጹ ጠውዩ፣ "ብሓቂ ናጽነት መጽያ ማለት ድዩ?" ክብል ብኣንክሮ ሓተቶም። ቀሺ እውን ሓቅነቱ ምርግጋጽ ቀልጢፍዎ ግዲ ኮይኑ፣ "ከምኡ ይመስል ኣሎ" ዝብል መልሲ ጥራይ ሂቡ፣ ውራይ ውግእ ወዲኡ፣ ናጽነት እንታይ ትመስልን ንቐጻሊ እንታይ ክትመስል እያ ብሕልንኡ ሃሰው ክብላ ናብ ሕልሚ ገጹ ሃፍ በለ። ኣብ ዕንቁ ኮይና መሬት ጸቢባ ኣውያት ትኾኑን ኩርባ ኩርባ። ብዓወት ዝለል ናብ መዓስከሩ ኣብ ኢድ ክሓዞ ኣጽዋሩ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ንስለ ምክትታልኩም ኣዚና ነመስግነኩም። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላምን ሰናይን ንኹላትና በብዘለናዮ። ዓወት ንሓፋሽ። ቆሎ ተሃካ ብእግርኻ እምበርክኽ ነብሪ ተወርዋሪ፣ ስዩ ረጀጋን ሕድሪ። ቆሎ ተሃካ ብእግርኻ እምበርክኽ ነብሪ ተወርዋሪ፣ ስዩ ረጀጋን ሕድሪ። ሕድሪ ባቡኒ ፍጹም ዘይርስዓ፣ ክሳብ ግዜ ሞተይ ኣብ ልበይ ከጽንዓ፣ ንፋስ ከጥፋና እታ ብርሃን ሽምዓ፣ ተኸላኸለላ መዋእል ትንበር ተወሊዓ። ሃየ በል ቀጽል ተሰካም ሕድሪ፣ ለበዋ ኣቦዋት ይውዓል ኣብ ግብሪ፣ ትሑት ዝክኻ ጽኑዕ በትርኻ፣ ሒዝካያ ዝለል ብርሃን ሽምዓኻ፣ ንጭፍራ ጸልማት መራሕቲ ስቅያት የህደኖ ኣሕሙስን። ሃየ በል ቀጽል ተሰካም ሕድሪ፣ ለበዋ ኣቦዋት ይውዓል ኣብ ግብሪ፣ ትሑት ዝክኻ ጽኑዕ በትርኻ፣ ሒዝካያ ዝለል ብርሃን ሽምዓኻ፣ ንጭፍራ ጸልማት መራሕቲ ስቅያት የህደኖ ሕልሞም ክስእኑ። ቆሎ ተሃካ ብእግርኻ እምበርክኽ ነብሪ ተወርዋሪ፣ ንሱ እዩ ናይ ጀጋኑ ሕድሪ። ሕድሪ ባቡኒ ፍጹም ዘይርስዓ፣ ክሳብ ግዜ ሞተይ ኣብ ልበይ ከጽንዓ፣ ንፋስ ከጥፋና እታ ብርሃን ሽምዓ፣ ተኸላኸለላ መዋእል ትንበር ተወሊዓ። ክትክተብ ቆላ ሰግም ከበሳ፣ መርዛም ኣራዊት ከም ዘይምለሳ፣ ሕንሱም ኣላ ካብ ውሽጢ ከርሳ፣ ሓላል ባይታናስ ንሳ እያ ፈውሳ፣ ጅግና ኢኻታ መኽበር ውርሻ፣ ወሃቢ ጸጋ ሃቦም በጽሕሻ። ክትክተብ ቆላ ሰጉም ከበሳ፣ መርዛም ኣራዊት ከም ዘይምለሳ፣ ሕንሱም ኣላ ካብ ውሽጢ ከርሳ፣ ሓላል ባይታናስ ንሳ እያ ፈውሳ፣ ጅግና ኢኻታ መኽበር ውርሻ፣ ወሃቢ ጸጋ ሃቦም በጽሕሻ። መዓስከሩ ኣብ ኢድካ ሓዞ ረኣፅዋሩ። ኣፍ ዕንቁ ኮይና መሬት ፀቢባ ኣውያት ተኾኑ ንኽብርባ ኩርባ። ብዓወት ዝለል ናብ መዓስከሩ ኣብ ኢድካ ሓዞ ረኣፅዋሩ።